سلام تخاطرت نحويت ميديا وعدحن مساكم لو ما عندك أزيو أقدس يزخنا أرسين زي ما سيرهم إزخا تايم مانجمنت ومحدرة جزي نسمعنا صوتي هل تسمعنا صوتي نحن زحق زلنا بلس مسارحي مقانو كنرئينا بزحات سبات صوتي كاب قلق لتساقمات ويشقر زمزقيرهم ريوان تخونقن جزيخا بقبوء خبزي متكام ون كمز يخيليو زبحصر زبل عقباب كنرئينا سناي مكتتال جزيخا بقبوء لحدا زي تتقيمكا سراحي تأها خبكا يدرارب مدباتي بزح حدا خي ودأكات حدا يمسء إزغاء نبقى تصالي إزغونا وطري يتوكا مالتي بز مسرتكا دخام كجوجو ናይ ምግቢ ምብላዕ ፀገም ወይ እውን ድቃስ ምስኣን ይስዕብ ሰባት ከዓ ግዚኦም ብዘይ ምጥቃም ዝመፅእ ፀገም ብዙሕ የጋጥሞም ማለት እዩ ብዙሓት ሰባት ግዚኦም ብግቡእ ብዘይ ምጥቃሞም ዝጎድሎም ነገራት ወይ እውን ዘይፈፀምዎ ስራሕ ምስ ዝተርፍ ከም ዝግብኦም ዘይገበሩ ወይ እውን ድኻምነት ጣዕሳ ይስምዖም ኣነ ስለዘይ ስራሕ ኩያነ ከም ዘይገበርኩን እናበሉ ኣብ ፀገም ይኣትዉ እዚ ግን ሰነፋት ስለ ዝኾኑ ወይስ ክሰርሑ ዘይክእሉ ስለ ዝኾኑ ዘይኮነስ ግዚኦም ብስሩዕ ስለ ዘይጥቀሙሉ ኣብ ግቡእ ስለ ዘይውዕልዎ ይፅንሓለይ እናበሉ መደባት ስለ ዝደራረቡ እዩ ስለዚ ግዜኻ ብግቡእ ምጥቃም ማለት ኩሉ ግዜ ወይ ኩሉ ነገር ኣብ ሓደ ግዜ ምግባር ማለት ኣይኮነን እንታይ ደኣ ቀዳምነታት ምስራዕ ናይ ቀዳማይ ይመፅእ ናይ ዳሕረዋይ ይመፅእ ኩሉ ብዕላምኡ ክሰርዖ መደብ ከተውፅእ በቲ መደብ ትመሪሕካ ከዓ ክትከይድ ንገዛእ ርእስኻ እውን ግዜ ምምዳብ ናይ ዕረፍቲ ግዜ ምህላው ማለት እዩ መደባት ከመይ ኢልና ንሰርዕ ንዝብል ኣርእስቲ ወይ ነጥቢ ኣብዛ ስእሊ ከም ንዕዘቦ ኣገዳሲ ነገር ወይ ኣገዳስነት ዘይብሉ ህፁፅ ዘይኮነ ዝብላ 4 ነጥብታት ኣለዋ ኣብ ትሕቲአን ከዓ ንእሽቱ ነጥብታት ኣሎ እዚ ሓደ ነገር ኣዝዩ ኣገዳሲ እንድሕር ኮይኑ ኢምፖርታንት ማለት እዩ ከምኡ ከዓ ህፁፅ እንድሕር ኮይኑ do it first መጀመርያ ግበሮ ወይ ከዓ ቀዳምነት ሃቦ ካልኣይ ኣገዳሲ ግን ከዓ ህፁፅ ዘይኮነ not urgent እንድሕር ኮይኑ ከዓ ድሕርካ ግበሮ ወይ ከዓ do it later ፀኒሕካ ክትገብሮ ትኽእል ምክንያቱ ህፁፅ ኣይኮነን ኣድላይነት እዩ ኣድላይነት ኣለዎ ግን ህፁፅ ኣይኮነን እታ ካልአይቲ ነጥቢ ኣድላይነት ዘይብሉ not important ግን ከዓ urgent ህፁፅ እዩ እዚ ህፁፅ እዩ ግን ኣድላይነት ዘይብሉ እንድሕር ኮይኑ ንዓኻ ንኻልኦት ወክል ዴሊጌት ግበር ኩሉ ነገር ክትበፅሖ ስለ ዘይትኽእል ማለት እዩ ኣገዳስነት ዘይብሉ ከምኡ ከዓ ህፁፅ ዘይኮነ not urgent እንድሕር ኮይኑ ከዓ ካብ መደብካ እለዮ ደምስሶ ወይ ኤሊሚኔት ግበሮ ስለዚ ብከምዚ መልክዕ መደባትና ክንሰርዕ ንኽእል ናዮ ቀዳምነት ዝመፅእ እቲ ህፁፅን እቲ ኣገዳሲ ዝኾነን very important and very urgent እቲ important ዝኾነ ግን ከዓ urgent ህፁፅ ዘይኮነ ከዓ ፀኒሕካ ትገብሮ ናይ ስለዚ ናይ ቅድሚት ክገብር ናይ ድሓር ክገብር ኢልካ መዲብካ ምኽኣል ናይ ህፁፅ ግን ከዓ ኣድላይነት ዘይብሉ ካልኦት ሰባት ክገብርዎ ዝኽእሉ ናዩ ካብ መደባተይ ተተደምሰሰ ይሓይሽ ንብሎ ከዓ ኣድላይነት ዘይብሉ እንድሕር ኮይኑ ከዓ ካብ መደባትና ክንድምስሶ ንኽእል ማለት እዩ ስለዚ ንኩሉ ነገር ክንበፅሖ ስለዘይንኽእል መደባትና ሰሪዕና ብግቡእ ክንከይድ ኣዝዩ ኣገዳሲ ይኸውን ማለት እዩ ስለዚ ብሓፈሻ ኣብ ናይ ሎሚ መዓልቲ ትምህርትና እንታይ ኢና ንርኢ ዘለና ግዜኻ ብግቡእ ምጥቃም ካብ ፀቕጢ ከድሕነካ ከም ዝኽእል ተደራራቢ እንድሕር ደኣ ጌርካዮ ነገራት በቢግዚኡ እንድሕር ደኣ ዘይሰሪዕካሉ ኣብ ፀቕጢ ከእትወካ ይኽእል ስለዚ ናይ ቀዳምነት ይመፅእ ናይ ዳሕረዋይ ይመፅእ ፈሊጥካ ብግቡእ ግዜኻ ተጠቂምካ እቲ ክሰርሖ ዘለካ ኣብ ግዚኡ ምውዳእ ኣዝዩ ወሳኒ ይኸውን ማለት እዩ ስለዚ ንሎም መዓልቲ ኣብዚ ይኣኽለና እዚ ኣርእስቲ እዚ ወይ ከዓ እዚ ትምህርቲ እዚ
ኣገዳሲ ኮይኑ እንተረኺብኩሞ ካልኦት እውን ክመሃሩሉ መጠን ሼር፣ ላይክ፣ ሰብስክራይብ ምግባር ኣይትረስዑ። ኣብ ቀጻሊ ቪድዮና ይረኸበና። እስካብ ሽዑ ሰሰናይ